ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊት ጋንታ ሽወደን ኣብ ግጥም መጻረዪ ንዋንጫ ኤውሮጳ 2020 ጽባሕ ቀዳም ኣንጻር ሩማንያ፣ ዝመጽእ ሰሉስ ድማ ኣንጻር ኖርወይ ክትገጥም እያ። ኣሰልጣኒ እታ ሃገራዊት ጋንታ ያኒ ኣንደርሰን ንኤርትራዊ ሽወደናዊ ተጻዋታይ ኔዘርላንዳዊት ክለብ ቢለም 2 ኣሌክሳንደር ኢሳቅ ነዚ ክልተ ግጥማት መሪጽዎ ከም ዘሎ ኣብ ዝሓለፈ መደብና ሓቢርናኩም ነርና። ብድሕሪ ናይ 2 ዓመት ብኩራት ናብዛ ጋንታ ዝምለስ ዘሎ ብዕድመ ዝነኣሰ ተሰላፍን ኣመዝጋቢ ሸቶን ናይ ሃገራዊት ጋንታ ሽወደን ኣሌክሳንደር ነዚ ግጥማት ፍልይ ብዝበለ መልክዕ ተዳሊሉ ኣሎ። ገለ ካብቲ ምድላዋቱ ድማ ከምዚ ኣብ ስእሊ ትርእይዎ ዘለኹም ነታ ሓንቲ ጫምኡ ብምስሊ ባንዴራ ኤርትራ ከወቅባ እንከሎ ነታ ካልኣይቲ ድማ ባንዴራ ሽወደን ገይርላ። ኣብ ዝሓለፈ ወርሒ ጥሪ ካብ ዶርትሙንድ ናብ ቢለም 2 ብልቓሕ ዝተሰጋገረ ኣሌክስ ዛጊት ንጋንትኡ ኣብ ትሽዓተ ግጥማት ሽዱሽተ ጎላት ኣበርኪትላ ኣሎ። ኣብ ስፖርት ዓለም ዝተፈላለዩ ስፖርታውያን ዝተፈላለየ ባህርያት ወይ ድማ ልምዲ ከዘውትሩ ተዓዚብና ኣለና። ኣሰልጣኒ ማን ዩናይትድ ዝነበረ ሰር ኣሌክስ ፎርግሰንን ንቦልተን ሓዊስካ ብዙሓት ጋንታታት ዝዓለመ ሳም ኣላርዳይስን ንኣብነት ኣብ እዋን ጸወታ ማስቲካ ካብ ኣፎም ኣይፈልዩን ነይሮም። ፎርግሰን ንዩናይትድ ካብ 1986 ክሳብ 2013 ኣብ ዝኣለየሉ 1500 ግጥማት ኣካይዱ። ብኻልእ ኣዘራርባ ብውሕዱ 3000 ማስቲካ ኣህሊኹሎ ማለት እዩ። እዚ 77 ዓመት መሊኡ ዘሎ ዓላሚ ካብ ጸወታ ኩዕሶ እግሪ ቅድሚ ምስንባቱ ንመወዳእታ ግዜ 5 ብ5 ዝተፈላለየሉ ግጥም ኣንጻር ዌስት ብሮም እዩ ኣካይዱ። ኣብዚ ዕለት ሓይኹ ዝተፍኣ ማስቲካ ድማ ሓደ ደጋፊ ኣልዒሉ ብመንገዲ ኢበይ ኣብ ዕዳጋ ዘርጊሕዋ። ብመሰረት ትማሊ ተዘርግሐ ዜና እታ ሕያኽ ማስቲካ ብ390,000 ፓውንድ ተሸጠት ክትከውን ከላ ኣታዊኣ ድማ ብዩናይትድ ናብ ዝውነን ናይ ግብረ ሰናይ ማሕበር ውዒሉ። ክለብ ሊቨርፑል ንፓውሎ ዲያባላ ካብ ዩቬንቱስ ንምዕዳግ ኣብዚ ሒደት ሳምንታት ናብ ዩቬንቱስ ጠለብ ከተቕርብ ምዃና ቱቶ ሜርካቶ ዝተባህለት ኢታልያዊት ጋዜጣ ሓቢራ። እታ ጋንታ እቲ ወዲ 25 ዓመት ኣርጀንቲናዊ ኣጥቃዓይ ዝሽየጠሉ ዋጋ እኳ እንተዘይፈለጠት፣ ሊቨርፑል ግን ተወሳኺ ኣጥቃዓይ ደልያ ከም ዘላ ገሊጻ። ኣብዚ ዓመት ስፖርት ኣብ 35 ግጥማት ትሽዓተ ጎላት ዘቑጸረ ዲያባላ ካብ ዝሓለፈ ዓመት ብቕዓቱ ወሪዱ ከም ዘሎ ይሕበር። ንሱ ኣብ ዓመት ስፖርት 2017-18 ኣብ 46 ጸወታታት 26 ሸቶታት ኣመዝጊቡ ነይሩ። ዲያባላ ኣብቲ እዋን 100 ሚልዮን ፓውንድ ተገሚቱ እኳ እንተነበረ፣ ሕጂ ግን እዚ ዋጋ ለጠቕ ክብል እዩ ተባሂሉ እዩ ዝግመት። ኣርሰናል ንናይ ክንፊ ኣጥቃዓይ ክለብ ብራይተን ሶሊ ማርሽ ኣብ ናይ ዕድጊ ራዳር ኣእትያቶ ከም ዘላ መርበብ ሓበሬታ ቲም ቶክ ገሊጻ። እታ መርበብ ሓበሬታ ኣርሰናል ነዚ ወዲ 24 ዓመት እንግሊዛዊ ንነዊሕ እዋን ከም እተኸታተለቶን ኣብ ዝመጽእ ክራማት ድማ ወግዓዊ ሕቶ ዕድጊ ናብ ብራይተን ከተቕርብ ምዃናን ወሲኻ ኣፍሊጣ። ብራይተን ኣብዚ ዓመት ስፖርት ካብ ዝገበረቶ 29 ግጥማት ፕሪምየር ሊግ ብጀካ ኣብ ሓንቲ ኣብ ኩሉ ተሰለፈ ማርሽ ዛጊት ሓንቲ ጎልን ሓሙሽተ ናብ ጎል ዝተለወጣ ኳዕሳስን ጥራይ እዩ ኣቐቢሉ። ኣርሰናል ብጀካ ንማርች ንእንግሊዛዊ ናይ የማናይ ክንፊ ተኸላይ ክለብ ክሪስታል ፓላስ ኣሮን ዋን ቢሳካ እውን ጠሚታቶ ከም ዘላ ይሕበር። ኣሰልጣኒ ሊቨርፑል ዝነበረ ብሬንዳን ሮጀርስ ንስኮትላንዳዊት ክለብ ሬንጀርስ ጠንጢኑ ንእንግሊዛዊት ክለብ ሌስተር ሲቲ ንኽዕልም ናብ ፕሪምየር ሊግ ከም ዝገዓዘ ዝፍለጥ እዩ። ሮጀርስ ኣብ መንጎ ሓዲግዎም ብምኻዱ ብዙሓት ደገፍቲ ሬንጀርስ በቲ ስጉምቲ ብዙሕ ቂር ኢልዎም እዩ። ሓደ ካብኦም ሓደ ወዲ 31 ዓመት መንእሰይ ኮይኑ ብቕድሚ ትማሊ ሶኒ ብረት ሒዙ ኣብ ሓደ ህንጻ ኣትዩ ቁጽሮም ዘይተገልጸ ሰባት ጆ ሒዝዎም። ፖሊስ ነቲ ኩነታት ንምህዳእ ናብቲ ቦታ ኣብ እተንቀሳቐሰሉ እቲ መንእሰይ ነቶም ኣኽበርቲ ጸጥታ ሰለስተ ጠለባት ኣቕሪቡሎም። እተን ጠለባት ድማ ሓደ ካርቶን ቢራ ክወሃበኒ፣ ብሬንዳን ሮጀርስ ናብ ሬንጀርስ ክምለስን ስራሕ ድማ ክቕረበለይን ዝብላ እየን ነይረን። እቲ መንእሰይ ዝኾነ ይኹን ሓደጋ ከየስዓበ ብድሕሪ 1 ሰዓት ኣብ ትሕቲ ቁጽጽር ዝኣተወ ክኸውን ከሎ፣ ኣእምሮኡ ብልክዕ ዝሰርሕ እንተኾይኑ ንምጽራይ ብኡ ንብኡ ናብ ሆስፒታል ተላኢኹ። ኣጥቃዓይ ቸልሲ ኦሊቨር ጅሩድ ን6 ኣዋርሕ መኪና ከይመርሕ ብፖሊስ ተኣጊዱ። ጅሩድ ነዚ መቕጻዕቲ ክወስድ ዝተቐሰበ ኣብ ውሽጢ ሓደ ዓመት ኣርባዕተ እዋናት ዋጋ 150,000 ፓውንድ ንዝኾነት ቤንትሊ ንዝዓይነታ መኪንኡ ብክቱር ናህሪ ስለ ዘሕነና እዩ። ብጀካዚ ጅሩድ መጠኑ ዘይተገልጸ ገንዘብ ክኸፍል ከም እተበየነሉ እውን ተፈሊጡ። ኣብ ሜዳ ኣብ መንጎ ደያኑን ተጻወትትን ኣሰልጠንትን ዝግበር ዝርርብ ንምስማዕ መቸም ዘይብህግ ሰብ የለን። ብፍላይ ድማ ጋዜጠኛታት። ናይ ከንፈር ምንቅስቓስ ብምዕዛብ እንታይ ከም እተባህለ ዝፈልጡ ክኢላታት ከም ዘለዉ ድሮ ሰሚዕኩም ኣለኹም። ካብዞም መዓት እዞም ክኢላታትን ጋዜጠኛታትን ንምምላጥ እዮም ድማ ተጻወትትን ኣሰልጠንትን ከምኡ እውን ደያኑ ዝበዝሕ እዋን ክዛረቡ እንከለዉ ከንፈሮም ብኢዶም ከዊሎም ዝዘራረቡ። ትማሊ ምሸት ኣብቲ ኤ ሊግ ተባሂሉ ዝፍለጥ ኣብ ኣውስትራልያ ዝግበር ውድድር ሻምፒዮን ኩዕሶ እግሪ ግን ብኣንጻር ናይዚ ልሙድ ተርእዮ ዝኾነ ክስተት እዩ ተኸሲቱ። ንግጥማት ክለባት ሜልበርን ብሪስበን ሮረን ዝመርሐ ጃረድ ጂለት ዝተባህለ ዳኛ ብማይክሮፎን ምስ ተሓጋገዝቱ ይኹን ምስ ተጻወትቲ ዝዛረቦ ዝነበረ ዘረባታት ኣብቲ ስታድዮም ዝተረኽቡ መላእ ተዓዘብቲ ብመንገዲ መጉልሒ ድምጺ ንኽሰምዕዎ እዩ ወሲኑ። ከም ውጽኢቱ ድማ እቶም ተዓዘብቲ እቲ ወዲ 32 ዓመት ዳኛ ምስ ተሓጋገዝቱን ምስ ተጻወትቱን ዝገብሮ ዝነበረ ዝርርብ ብንጹር እናሰምዑ ነቲ ጸወታ ብግቡእ ኣስተማቒሮሞ። ነዚ ኣብቲ ኣብ ሜልበርን 2 ብ1 ዝተዓወተትሉ ግጥም ዝተረኣየ ፍሉይ ፍጻሜ ዝተዓዘቡ እንግሊዛውያን እቲ ኣሰራርሓ ኣብ ፕሪምየር ሊግ ንኽተኣታቶ ብሶሻል ሜድያ ይጽውዑ ኣለዉ። ተጻወትቲ ሃገራዊት ጋንታ ሴኔጋል ነቲ ቀዳም ምስ ማዳጋስካር ዘለዎም ግጥም መጻረዪ ዋንጫ ኣፍሪቃ ንምድላው ኣብ ልምምድ ይርከቡ። ነዚ ልምምድ ክዕዘቡ ብዙሓት ደገፍቲ ሴኔጋል ኣብ ሜዳ ኣብ ዝተረኽብሉ፣ ገለ ካብኦም ተኸላኻላይ ክለብ ናፖሊ ካሊዱ ኩሊባሊ ምስ ማንቸስተር ክጽንበር ዘጽውዕ ባነር ሒዞም፣ እታ ብኦሊግናር ሶልሻየር እትእለ ክለብ ዝህደን ዘሎ ወዲ 27 ዓመት ተኸላኻላይ ናብ ኦልድ ትራፎርድ ክግዕዝ ምሕጽንትኦም የቕርቡ ነይሮም። ኣጥቃዓይ ሊቨርፑል ሳዲዮ ማኔ ኩሊባሊ ናብታ ቀንዲ መቀናቐንቲ ሊቨርፑል ዝኾነት ዩናይትድ ክኸይድ ስለ ዘይመረጸ ግን ናብቶም ደገፍቲ ብምቕራብ ዓባይ ዓባይትኡ ኢዱ ናብ ታሕቲ ብምንቁልቋል ተቓውሞኡ እናሰሓቐ ገሊጽሎም። እንግሊዛዊ ሉዊስ ሃሚልተን ኣብዚ እዋን ኣብ ውድድር ፎርሙላ ዋን ብቐዳምነት ዝጥቀስ ተቐዳዳማይ እዩ። ኣብ ዓውዲ ቅድድም ብሽክሌታ ድማ ክሪስ ፍሩም ክንጽውዕ ንኽእል። ረጋቢት ድማ ናይ ገዛእ ርእሶም ሉዊስ ሃሚልተን ወይ ድማ ክሪስ ፍሩም ኣለውዎም እንተበልናኩም ከ? እዚ ብተደጋጋሚ ኣብ ናይ ነዊሕ ርሕቀት ውድድር ሻምፒዮን ዝኾነ ርግቢት እዚ ቤልጂማዊ ኮይኑ ኣርማንዶ ይበሃል። እዚ ኣብዚ እዋን ካብ ውድድር ተሰናቢቱ ወይ ድማ ኣኽናፉ ሰቒሉ ዝበሃል ወዲ 5 ዓመት ርግቢት ብርክት ዝበሉ ተካእቲ እውን ንምውላድ በቒዑ እዩ። ኣርማንዶ ኣብዚ ሳልስ እዚ ናብ ጨረታ ዝወረደ ክኸውን ከሎ፣ ክልተ ቻይናውያን ብድሕሪ ዝገበሮ ሓያል ምትህልላኽ ክብረ ወሰን ብዝሰበረ ዋጋ ማለት ብ1.07 ሚልዮን ፓውንድ ተሸይጡ። ክሳብ ሕጂ ክብረ ወሰን መሸጣ ሒዙ ዝጸንሐ ናይ ካልእ ሓደ ርግቢት ዋጋ ኮይኑ 321,800 ፓውንድ እዩ ነይሩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።